ካብ ውድባት ኣባላት ጽምዶ ዝኾኑ ድሕሪ ሕወሓት ዓሲምባ እጉጉሙን ሕጂ ድማ ውድብ ባይቶና ብዕለ አባል ጽምዶ ኮይኑሎሞ በጣቂት እንቀበሎ የኤርትራ ወታደሮች ከወታደራዊ ካምፕ እየጠፉ ወደ አዲስ አበባ እየገቡ ነው ተባለ። የኤርትራ ወታደሮች የኢትዮጵያን ሉዓላዊ ግዛት ጥሰው ወደ ትግራይ ክልል የተለያዩ ቦታዎች መግባታቸው ይታወቃል። ዝገርም ስርዓት ሻዕቢያውን በዘገደደ መንገድ ብልማዓት አያምንን በስግግር ስልጣን አያምንን ደቁውን አያምንን ህዝብ ኤርትራ ከም ዝፍለጥ ሽምግልና ተላይኹ መንግስቲ ኢትዮጵያ ንግዚያዊ መምሕዳር ትግራይን ሕወሓትን ዕላ በዝኾነ መገዲ ነፋን መምሻዕብያ ንኽቃወሙ በምላሹ ድማ ምዕራብ ትግራይ ናብ ትግራይ ንኽምለስ ዝሓተ ሽምግልና ከም ተጀመረ ተሰሚዑ። ሰላም ክቡራት ቤተሰብና ሎሙን ከምቲ ልሙድ ዝተፈላለዩ ንዋናውን ሓድሽቲ ዜናታት ሒዝናልኩም መፂና ኣለና። ነዚ ቻናል እዚ ድማ ሓድሽቲ ዝኾንኩም ሰባት ሰብስክራይብ እንዳገበርኩም ቤተሰብ ክትኮኑ ክትዘናግዑን ድማ ብፍቅሪ ንሓትት። ሎም ድማ ኣብ ማሕበራዊ ሚድያ ክዘዋወሩ ካብ ዝዋሃሉ ኣዝዮም ኣዘራረብትን መደነቕትን ዝኾናተን ዝተመረፃ ሒዝናልኩም መፂና ኣለና። ካብኣቶም ድማ ኣብዚ ሎሚ እዋን ከዘራርብ ዝዋሃለ ኣልማን ዝብሓል ንመን ዘይት ነገሪ ማርያም ነገር ይርሓል ማርያም قال خو ዘረገር ዚያካ ኣነ ላኻ ኣውጭ ሓዊለ ነገር ከሎ كمل مكان من مدرسة يقول لك أنا لو الخاخ تقبلش زين يرحم محل جمدم محل برامج الراس يقول متعب الغبازة زاكو أقطع زاكو ها زاكو ما له مشكلة زا لقطع متكاسي زاكو ما له مشكلة الراس نقولك أرسو متفوتي هرا أتن فوتو فوتي مش عايزه برا قطيره يكون يبرا تسمع عندك ابي دخل يعني شغل ما عندها قطيره متى قرر يا هرا قطيره متى اشتغلوا تعيسهم هيدا خلتي تعيسنا على غنا ጫጭቁና ሆነ ድበር ነገር ትነግራክ ነው ነው በዚህ ሁሉ ፍጠር ነበር ይሄሪ ምጫውታ አታችግር ነው ወይ ሁላ ካይ ደርበከ ነው ንግረከ ነው شوطة تفتح بازار تناديك أنا يكون هنا سميتهم قطر أي ببوكس أخي أنا أرسل أنا هذاهم طاقة ببوكس توقع بس لا هذا خرج عن كوانا لا يا يودي دخل جاي شو حد خارج أنا ببوكس توقع يخون أبشر ياخذون كرة بقولس وقع لها تعرفها أنا ماشي حكمنا لا تقول لازم من تركز زي أرملي زي أنت تسحبي وقع وسط عقرب بلا فد دمنا لا شيء ماشي هذا بس حكمنا لا قرانا رجع عموش بعد خذ حكمنا هو بيت سالك هو بعيد عليه الموضوع على الأمور احنا دام حزامين امبرنا هنا احنا دام هو اصد الراودي قطع مجران متى قطعي ما غيري وقعي وسويتني كتتنا متعقدين لماذا ممكن امين يا حزين امين يا حزين هاي وصلنا وصلنا مالي حبيبي أولي قليلا يا بنتن أنزلا زي موسى ዓብይ ንሻዕብያ ተጻሪፉሉ ብጣዕሚ ዘገርም ልማት አይፈቱን ምንም ነገር አይፈቱን ይብለና ኤርትራ ሓደ ዩኒቨርሲቲ እዩ ዘለዋ ሳና ክትወዳደር ድማ አይተኸለን ዋላ በቴክኖሎጂ ዋላ በድሮን በኩሉ ነገር ምሳና ክትወዳደር አይተኸለን ይብለና አሎ ሪናዮን መለስ ካብ ዝገርም ስርዓት ሻዕብያውን በዘገደደ መንገዲ ብልማዓት አያምንን በስግግር ስልጣን አያምንን ደቁውን አያምንን ህዝብ ኤርትራ ከም ዝፍለጥ ፈታው ስራሕን ፈጣሪ ስራሕን እዩ ግን ከምኡ ዝመሰለ መንግስት ክርክብ ኣይከኣለን
كلنا كم نفلتو شعبية سلطان كهزكلو دارجا للي 300 فابريكاتات أبير ترانيرن لومي دارجا كلن عنين يعني يلون شو حنتي يونيفرسيتي نيرا اسمرا يونيفرسيتي تبعال نساون تعزيا كم حجر إرترا كم حجر حنتي يونيفرسيتي يبلومن حزب إرترا حجر قديفو ناب سدت يمرح له زي فلوتيو يوغندا السودان ساوث السودان إثيوبيا كينيا أب كل غروتات يحدم له حجر بارو تخون الله اتهم كاب حجرهم استسددو سريهم كبل سجودما سللتي حويسو نالاخه من طوي من حموم مكانو مفلات اصقامي ስለዝኮነ اتهم ንጹሃት ይወድሉ አብዚያ በኢትዮጵያ ኤርትራውያን ከም ሀገሮም ክሰርሑ አለው ዝብል አቋም ሂዝና ነርና ጸገም ዝፈጥር ዘሎ ተሐውቱ ዝመጽእ ሕሙም ሐሳብ ዘለዎ ሰባት ንሳቶም ስለ ዘለዎ መንዩ ጦይ መንዩ ተሕሙም ንምፍላጥ ድማ ዝግበር ፕሮሰስ ትጦይ ከም ዝብድል ይፍለጥ ኣብ ዓዶም ሰላም ይስእኖም ኣብ ስደት እውን ሰላም ይስኖም አለው እዚ ናይ ክፍዓት ኩሉ ስሩን መሰረትን እዩ ሰብ ኣብ ዓዱ ክነብር እንተ ዘይካለ ወፂውን ከም ዓዘ መሰለ ጸገም እንታለዎ በጣም ያጸጋም እዩ እዚ ይቅር ክባህል ዘይግባው ሰብአዊ በደል ይዝመስለኒ እዚ ይቅር ክባህል ዘይግባው ሰብአዊ በደል እዩ ካብ ልምድና ቅርብ ኢልና ክንሰርሕ ፈቲና ነርና ካብ ልምድና ዝተምሃርናዮ እንታይ ተይልካኒ ካብዚ ሃይለዚ ዝኾነ ጽቡቕ ነገር ክርከብ ዘሂሰብ እዩ ስለ ዝኾነ አቅሜን ተተረኪቡ ካብ ምዝራግ አዲ አይወለን ይኩን እንበር በደንቢ ስለዝነፈልጦ ዳጊሙ ለህዝብና ከበድል እድል አይረክብን ከመዋይት እድል አይነህ ቦይና ምናልባች እንተፈቲኑ ድማ ናይ መወዳታ ፈተነ ያትኸውን ኢለይዛምን አወል ሰይድ ድማ ተጋሩ መሳናዮ ተቸግር ነገር የብልናን ለአዊን ምስዓር ይውለናል ባርከስ ተጋሩን ኤርትራን ኮይኖም በሐደክ ሰምሪዮም ይልኩም ታስቡዶ صحفنا يقوم ابكم السكشن كابودبات ابالات صمدو زخونو دحري حوحات عسيمبا اوغوغومون حجرما ودب بايتونا بعل ابال صمدو خوينلومو بطاقعيت نقبلو خالي صاويتنا صمدو نطنخري بغلطينا نصوح صمدو خنول قدم حزي قوام ناي غراوتنا حساب ملينا نمرمر محزنتن حبرتن سميناوينا والله صنحنا هذه بشومينا نصوح حجون ليلا انا ابالات صمدو لنا تقعيتنا ابال صمدو غدفايت لهن تقعيت نا ابال صمدو كيدانا امنه حلف اندابلنا دما ناي صمدو خارتلينا خونا زخلا كمزي انزا مسلا بتعزب تلبام بشحك الرابحان باشحات كترغومان زخلا لباما تسال في كنبلينا اذا مذكرتا سالي تفضلوا دقحوا بوي اول سعيدن كيدانا امنن اب افريقيا نا ኤርትራ ወታደራት ወይ ድማ ና ሻዕቢያ ወታደራት እንዳምለጡ ናብ ትግራይ ቆሙና አዲስ አበባ ከም ስደዱ ከም ዘለው ሐዲስ መረጃ ይወጽሎ ሱም በሐደክ ነው የኤርትራ ወታደሮች ከወታደራዊ ካምፕ እየጠፉ ወደ አዲስ አበባ እየገቡ ነው ተባለ። የኤርትራ ወታደሮች የኢትዮጵያን ሉዓላዊ ግዛት ጥሰው ወደ ትግራይ ክልል የተለያዩ ቦታዎች መግባታቸው ይታወቃል። ወደ ትግራይ ከገቡት ወታደሮች ውስጥ ከየካምፓቸው እየጠፉ ወደ አዲስ አበባ እየገቡ ነው። እስካሁን 254 የሚሆኑ ወታደሮች ሻዕቢያን ጥለው አዲስ አበባ እንደገቡ የስምረት ፓርቲ ምክር ቤት አባል የሆኑ አቶ ጣዕመ አርዶም ገልጸዋል ሲል አዩዝ ሀበሻ አስነብቧል። አዲስ ወጣ መረጃ ድማ ናብ ትግራይ ሽማግሌ ተላኢኹሎ በመንታይልኩም ድማ በአዊዩ ማለት በአዊ ሽማግሌ ተላኢኹሎ ለሻዕቢያ በሐደ ክነጥፎ ዝብል አይነት
ዘለዎ ሽምግልና እዩ ተላኢኹ ዘሎ ብሓደነ ራእዮት ዜና ሽምግልና ተላኢኹ መንግስቲ ኢትዮጵያ ንጊዜያዊ ምምሕዳር ትግራይን ሕወሓትን ዕላ ብዝኾነ መገዲ ንፋኖ ንሻዕብያ ንኽቃወሙ በምላሹ ድማ ምዕራብ ትግራይ ናብ ትግራይ ንኽምለስ ዝሓትት ሽምግልና ከም ተጀመረ ተሰሚዑ። እዋናውን ትኩስን ሓበሬታ ኣብ ሰዓቱ ንምርካብ ፈለዉ ሪፖስት ላይክ ሼር ቦርታ እዚ ሽምግልና ዝመፀ ድማ ቤት ምኽሪ ፌደሬሽን ዝወሰነ ውሳነ በተጋሩን ልሂቃን ኣምሓሩን ድሕሪ ዝረኣየ ምሕዝና ዝመፀ እዩ ተባሂሉ እዩ። እቲ ሽምግልና ብሰብ ሃፍቲ እናተግበረ ከም ዘሎ ድሕሪ ምግላፅ ነዚ ዝመርሕ ድማ ድሕንነት መከላከያ ኢትዮጵያ እዩ ተባሂሉ እዩ። ክልተ ኣምሓሩን ብርክት ዝበሉ ናይ ኦሮሞ ተወለድቲ ሰብ ሃፍትን በፅሑፍን ብስልክን ንክሸማገሉ መልእኽቲ ዘቕርቡ እንትኾን መንግስቲ ኢትዮጵያ ንትግራይ ዘቕርቡ ቅድመ ኩነት እውን ዝሓትት እዩ ተባሂሉ እዩ። በዚ መሰረት ድማ ውሳነ ቤት ምኽሪ ፌደሬሽን መንግስቲ ኢትዮጵያ ክሰኻኸል ክገብርን ግዝኣት ትግራይ ቅድመ ጦርነት ናብ ዝነበሮ ክምለስ ከም ዝገበር ተሓቢሩ እዩ። በወገን ትግራይ ድማ ንብልፅግና መውጋኢ ስሕተት እዩ ነይሩ ክብል ንኤርትራን ፋኖን ይሰርሕ ከም ዝነበረ ድማ ብዕላው ክቃወሙን እዚ ድማ ጥሕሰት ሕገ መንግስቲ ክብልን ዝብሉን እዮም። እዚ ውሳነ ክውስን መንግስቲ ኢትዮጵያ ዝገበሮ ድማ ቅድመ ምድላው ጦርነት ኣብ ዝገብረሉ እዋን ዝገበርኽዎ ናይ ጦርነት ምድላው እኹል ኣይኮነን፣ ምውሃድ ሰራዊተይ ኣዕጋብ ኣይኮነን ብምባል ፀላተይ ካብ ዝብሎም ወገናት ቀዲሞ መጥቃዕቲ ከይፍፀመሉ ግዜ ንምግዛእ ዝተገበረ ከም ዝኾነ እዩ። እቶም ሽማግለ ድማ ነዚ ንምፍፃም ናብ ትግራይ ከይተጓዓዙ በስልክን በፅሑፍን ዘቕርብዎ ዘለዉ ምሕፅንታ ድማ ንሰራዊት ትግራይ ከም ዝኾነ እዩ ጸብጻብ ኢትዮ ፎረም ዘመላኽት።